ሽያኽ ኢንተርቴይመንት። ኣለና ዶ? ቅሳነት ምርዕውትን በዓልቲ ሓዳርን ከም ዝኾነት ኣይፈለጠን ጸኒሑ ወዲ ዑቕቢት። ሕጂ ግን ጸጉሩ ክጠዊ ጀሚሩ ኣሎ። ኩላትና ኸኣ ነጸናንዖ ግቡእና ይመስለኒ። ሕቶ ናብ MM ሙሌን ሙናንን ጋንታ ሙና። ስፖርትን ጥዕናን ቁጽሪ 5። ሕማም ዓሶ ዘስዕብ ቫይረስ እንታይ ተባሂሉ ይጽዋዕ? ሀ HIV፣ ለ ሞስኪቶ፣ ሐ ፕላስሞዲየም፣ መ HINI። ፕላስሞዲየም ቫልሲፓረም። ዋው፣ ሙሉእ መልሲ። ተደልዮም ዶኳትር ኾኑ፣ ተደልዮም ሓረስቶት ኾኑ፣ ጉዳማት ጋንታ እዮም እዚኦም ሲ። ሶልያናን ሳምሶምን። ኣቤት። S4። ድምፅኺ ሶሊ። S4። ሶሊ ኣብ ፊልም ኪዳን ጌና እንዳተፃዕረትን ሓሚማ ከላ፣ ተወፂዓ ከላ ኢና ክንሪኣ ቀኒና። ሕጂ እውን ዝፈኾሳ ኣይትመስልን እያ። እስከ ድምፅኺ። 5፣ S4። S4። ኣብ ታሪኽ ሕክምና እቶም ዝዓበዩ ርኽበታት ናይዚ ሚሌኒየም ተባሂሎም ዝፍለጡ ኣለልዩ። ሀ ኤክስሬይ፣ ለ ብላድ ታይፒን፣ ሐ ቫክሲኔሽን፣ መ DNA፣ ረ ኩሉ መልሲ እዩ። ኩሉ መልሲ እዩ። እ? ኩሉ መልሲ። ዋው! ሕጂ ተዓዊቶም። ረ ኩሉ መልሲ እዩ። ንኸይድ ኣለና ናብዞም ክልተ መንእሰያት። 5-3። 5-3። S3። S3። ኣሂ። S3። ኣየሳነኹም እንዲኹም ኣብ ሓዳር? ሓሙሽተ ምሲልኩም እያ ኣኽቲ S። መን ኣሎ እዩ ዘይተማህረ? ቧዕ። ዋው። ወዲ ቁስሙ የንጸርጽር ኣሎ። ማርታ፣ ቀስ ኢልኪ ደይቲ ሰምዕዮ። ትብላ ዘለኻ ሕቶ ግን ተሓቲታ መስለኒ። ኣይተሓተተትን። ሰለስተ፣ ሰለስተ ኣላ። ኣብ ታሪኽ ኩዕሶ እግሪ ስጳኛ እቲ ብጻዕዳ ርግቢት ዝፍለጥ ከም መርኣያ ክብሩ ከኣ ንጓል ፕሬዝዳንት ስጳኛ ዝተመርዓወ ህቡብ ስጳኛዊ ተጻዋታይ መን እዩ? ሀ ራውል ጋርሽያ፣ ይቕሬታ ኩዕሶ ተሽካዕንያ። ለ ኢከር ካሲያስ፣ ሐ ራውል ጎንዛለዝ፣ መ ኣንድሬ ኢኔስታ። ራውዝ ከሽከያ። ያላ፣ እታ ቀዳመይቲ፣ ቀዳመይቲ። ሀ እብላ ኣሎ። መልሲ ሐ እያ ዘላ። ኣይተዓወቱን። ዘይሕማምካ ረስኒ ይበሃል። ሓቂ እዩ ወዲ ቁስሙ። ኣብ ዓድና ዘለዉ ተጻወትቲ ኣቐዲምና ክንፈልጦም ነይርና። ወዲ ዕቑቢት ኣለኻ ዶ? ማይክሮፎን ወዲ ዕቑቢት። ወዲ ዕቑቢት ኣብ እዝኑ ሕሹኽ ኢሉስ፣ ሄ፣ ሄ፣ ሄ በል፣ ሄ በል። ብቁጠባ ገለ ክትሓቶ ነይርካ፣ ብቁጠባ ገለ ኢኻ ክትሓቶ ነይርካ። እዚ ደኣ ደይብልኮ ዶ? ኣው፣ ረሲዕናዮ። ወዲ ቁስሙ ብቁጠባ እዩ ተመሪቑ መስለኒ። ማይክሮፎን ክትሕዛ ወዲ ዕቑቢት። ኖ፣ ሕቶ ኣለካ። ከመይ ኣሎ ኩነታትካ? እግዚኣብሔር ይመስገን። እግዚኣብሔር ይመስገን። ምስ ቅሳነት ከመይ ተሳንዩ ኣለኹም? ጽቡቕ ጸኒሕና፣ ሕጂ ፈላሊኻና። ኣጋጣሚ። ዋላ ኣነ እውን ጽቡቕ ስምዓኒ የለን። ብዝኾነ ናብ እዛ ትቕጽል ሕቶ ንኸይድ ኣለና። ኣቤት፣ ማይክሮፎን ሓዚ ኣቕሱን። S2። S2፣ ስፖርት ቁጽሪ 2። ኣትለት ዘርእሰናይ ታደሰ ናይ መጀመርያ ኤርትራዊ እቲ ናይ ኦሎምፒክ መዳልያ ዝተሸለመላ ሃገር መን እያ? ሀ ቻይና፣ ለ ኣውስትራልያ፣ ሐ ግሪኽ፣ መ ስፓኛ። ቹዝ እስከ ድገማ። ሀ ቻይና፣ ለ ኣውስትራልያ፣ ሐ ግሪኽ፣ መ ስጳኛ። ሀ። ቻይና። ኖ። ምርጫ ስለ ዝኾነ ሓንቲ እያ እታ መልሲ። ቻይና እኮ ኢለ። ወ፣ ሀ ቻይና ኢላ፣ መልሲ ሐ ግሪኽ እዩ ዘሎ። ስለዚ ቀዳማይ ዙር ሕቶና ወዲእና ኣለና። ግጥሚ ክንቅጽል ኢና። ኦሜጋ ናብ መድረኽ። እዛ ክቢ፣ እዛ ክቢ እንተትኸውን በዓልቲ ኩርናዕ፣ ንስለ ቅርጺ ዶ ምኾነት ዋላ ቃል ንምጽናዕ? ትራኸብ እያ ኢሎማ ብመትኒ ምስ ልቢ፣ እዛ ቀለቤት ናይ ቃል ኪዳን ክቢ፣ መጀመሪ ዘይብላ ኣልቦ መወዳእታ፣ ንሳ ኪዳን እንተትኣስር ኣበይ ምኾነ ጻብዕታ? ሓደ እዋን እዩ ሲ ኣለና ዲና? ሓደ እዋን እዩ፣ ሓደ ሰኽራም ሰብኣይ ነይሩ። ሕጂ ዝሰኣኖ የብሉን፣ ግን ካብ ገዝኡ ወፂኡ ጥራይ ምስታይ ዝፈቱ። ደሓር ኣብቲ ባር የዕልል ነይሩ ምስ ሓደ። ኣነ እኮ ተረዲእካ፣ ሓዳረይ ሙሉእ ሰበይተይ ሽኮሪና ሰክት ኣብዚ ጨርም ዘለኹ እምበር ዝጎደለኒ የብለይን። ሕጂ እቲ ካልኣይ ተገሪሙ፣ መቸም ዕልል ኣምሲዎ፣ ክትኣምን ከማን ክትኣምን ሲ ንዓናይ ገዛና ኸርየካ ንዓናይ ኢልዎ። ምስ ከዱ መንደቕ መንደቕ እንዳተደገፉ ከይዶም ኣብቲ ገዛ ምስ ኣተዉ፣ ሰበይቱ ኸዓ ካብ ኣመና ሰኽራም ምዃኑሲ ኣጸሚዋስ ውሽማ ሒዛ። ሕጂ እሱ ናብ ባር ክኣቱ ከሎ ውሽማኣ ኸዓ ህርኩ ሰዓቱ ቆጺሩ። ኣጋጣሚ፣ ሕጂ እኳ ኣይመጽእን እዩ፣ በቃ ከማሲ ኢሎም ወየ በዓልቲ ሓዳርን ውሽማን ቀሲኖም በጥ ኢሎም ድቃስ ጸቒጥዎም ከሎ ሰኽራም መጺኡ። ረዲእካ፣ እዚ ካንሸሎና እዩ። ኸልቢ ነይርኒ፣ ብርቱዕ ኸልቢ። ሕጂ ምንሽበ ቀቲሎሞ። ይኣቱ። ክፍት ተበለ፣ ደቁ ደቂሶም ጸኒሖም። እዚ ዝረአ ዘሎ ቆልዓ ዝፈትዎ ቆልዓ እዩ። ብጣዕሚ ትምህርቲ ብሪላንት እዩ፣ ብሪላንት። ይቕጽል። እዚኦም ክልተ ትሪኦም ኣለኻ፣ እዚኦም ጓልን ወድን ደቂ እዮም። ማርያም ዝእዘዙኒ። ክፍት ተብል ናብቲ ሓደ ምስ ሰበይቱ ዝድቅሰሉ ዓራት እትው ምስ በለ፣ እዚኣ ትሪኣ ኣለኻ፣ በዓልቲ ቤተይ እያ። በዓልቲ ቤተይ። እዚ ምስኣ ዘሎ ኸኣ ኣነ እየ። ኣነ ምስኣ ዘለኹ ኢልዎ በሃል። እዞም፣ ገዛና ገዲፍና ነማሲ እንተ ደኣ ሃሊና ነነብስና ንፈትሽ። ምኽንያት በዓል ፋሲጋን ቅንያት ዒድ ኣልፈጥርን ንፍንዎ ዘለና መደብ ካባኹም ናባኹም ብኣኹም እዩ ዝዕንብብ። ርእይቶታትኩም ምሃብ ኣይትቆጠቡ። ተወዳደርትና ሓዊ ሓዊ እዮም ጨንኡ ዘለዉ። ገና እቲ ናቶም ሙድ ኣይሃሰሰን። ኣዝዩ ብርቱዕ ዝኾነ ውድድር እዩ ዘሎ። ካብ ከተማ ኣስመራ ግደይ ሬስቶራንት ኣዳራሽ እዘን ነዚ መደብ ኣወቂበንኦ ዘለዋ ብቡን ሻሂ እንዳበላ ነዚ መደብ ሒዘናልና ዘለዋ ክልቲአን ቅሳነት በሃላ፣ ቅሳነት፣ ቅሳነት፣ ቅሱን ዝኾነ እዋን ይግበረልና። ሕራይ፣ ሕጂ ሓደ ሰብ ክዕድም እየ ናብዚ መድረኽ። ቅድሚ ናብቲ ዝቕጽል ናይ ሕቶ ዙርያና፣ ስነ ጥበባዊ ኣርቲስት ወዲ ዕቑቢት፣ ወዲ ዕቑቢት ኣብዚኣ መጺኡ ክንእዝዞ ኢና። ትእዛዙ እንተዘይገይሩ ኸኣ ኩላትና ርእሱ ርእሱ ክንጭፍጭፎ ኢና። ሕራይ፣ ወዲ ዕቑቢት፣ ኣብዚ ፍልፍል ሾው ምስታፍካ እንታይ ይስምዓካ? ብጣዕሚ ጽቡቕ ይስምዓኒ። ብጣዕሚ ጽቡቕ ይስምዖ። ምኽንያቱ ሃንደበት ደኣ ቅሳነት ካብ ኢዱ ሸተት ኢላቶ እምበር፣ ኣብ ምድብሲ ኣይተጋገናን ኔርና። ምስ ሓንቲ ኳዕናን ቆንጆ ጓል ኢና ኮፍ ኣቢልና ኔርና። ሕራይ፣ ወዲ ዕቑቢት፣ ሕጂ ክንእዝዘካ ትእዛዝ ክትፍጽም ድሉው ክትህሉ ተስፋ ገብር። ሕክያ ኢና ክንእዝዞ። ክሕክየና እዩ ወዲ ዕቑቡ። ኮንቴነር ሙሉእ ሕክያ ከም ዘለዎ ሕሹኽ ክብሉ ጸኒዖም። እንታይ ኢኻ ክትሕክየና? ሕራይ፣ ብሽም ሸያኽ፣ ሸያኽ ምሽ? ብሽም ሸያኽ ኢንተርቴይንመንት ሓንቲ ሕክያ ክሕክየኩም እየ። ኣነ ብዙሕ ግዜ ብሓዳር ስለ ዘሕለፍክዎ ህይወተይ ኣንስቲ ኣጸሊለናኒ እየን ንዓይ። ሕጂ ሓደ ከምዚ ኸማይ ሰበይቱሲ ኣታ ኸመይ እሞ ክነግረኩም ኣጸሊላቶ ድያ ገለ እያ በቃ። ሕጂ ሓደ መዓልቲ እስኻ ገዛ ኮስተር ኣነ ኸኣ ማይ ወሪደ ክመጽእ ኢላ ኣድጊ ሒዛ ትኸይድ። ኣድጊ ሒዛ ምስ ከደት እንዳኸደት ከላ ተጸሊሉ ሰብኣይ ካብ ኣድጊ ሒዝካ ሩባ እሞ ምኹስታር ምድሪ ቤት ሓይሽ ኢሉ እንዳኾስተሮ ከሎ ኣድጊ ኸኣ ንሩባ እንዳወረደቶ ከሎ ሸንዲሑ ነዛ ሰበይቲ ሚእ ኣብላ። ጠረብ ትብል ሰበይቲ። ኣብኣ ከላ ሓዛ ሓዛ ኮይኑ ርእይቶ በልዋ ሰበይቲ ዓዲ ኩልና ትኸይድ። ሓዘን ኮይኑ ሓፍቴ፣ ሓፍቴ፣ ሓፍቴ ተባሂሉ ቀብሪ ተወዲኡ ኩሉ ጽንዓት ሃብኩም ምስ ተባህለ ሓደ ሰብኣይ ምጽእ ኢሉ ብእዝኑ "እዚ ኣድግኻ ትሸጦ ዲኻ? ነታ ካልእ ሰበይቲ ደምጻ ከይፈለጥኩስ ኣይበካን እየ" ኢኻ ኢልዎ እሱ። ዋው! ስለዚ ደቂ ኣንስትዮና ንሰብኡትና ኣይንሓይሎም። ናብ ዝቕጽል ሕቶታት ንኸይድ ኣለና። ናብ ዝቕጽል ሕቶታትና ክንከይድና ቀዳማይ ዙርያ። እሺ፣ ሕጂ ንሓቶ ሕቶ ናይ ኣርት ሕቶ እዩ። ኩላትኩም ኣብ ከናፍርኩም ክጸንሓተን መልሲ ተስፋ ንገብር። ብዙሕ ግዜ ኣይትበልዑልና እንትኾኑ። ንኸይድ ኣለና። ናይ ኣርት ናይ ጥበብ ሕቶ እዩ። ምሳኹም ምስ ስራሕኩም ዘሳኒ ሕቶታት እዩ ተቐሪቡ ዘሎ። ተኸታተልትና እዞም ንሪኦም ዘለና ህቡባትን ውሩያትን ስነ ጥበባውያንና ዕድመ ይሃቦም። ሸያባትን ምሹጣትን ብሓንሳብ ኢና ኮፍ ኣቢልናዮም ዘለና። ናይ ብሓቂ ቅርሲ እዮም ንዓና፣ ንመላእ ህዝቢ ኤርትራ ኸኣ ምስልና፣ ባህልና፣ መንነትና ዘላልዩ ስነ ጥበባውያን እዮም እሞ ዕድሜና ኣኽቢሮም ኣብ ሽያኽ ኢንተርቴይንመንት ፍልፍል ሾው ምምጾም ከኣ ብልቢ ብልቢ ኢና ነመስግን። እስከ ኩላትና ነንነብስና ነጣቕዓላ። ሞራል፣ ሞራል፣ ሞራል። ጽቡቕ፣ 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 ጽቡቕ። ሕጂ ሕቶ ብጉሩፕ ራእይ ክንጅምር ኢና። ጉጅለ ራእይ። ጉጅለ ራእይ። ኣርት 7። ስነ ጥበባዊት ማርታ ምስ ስነ ጥበባዊ ወዲ ቁስሙ። ኣርት 7። ኣርት 7። ንኸይድ ኣለና ናብዛ ሕቶ። ነዛ ትስዕብ ደርፊ ዝደርፍዋ ክልተ ድምፃውያን መነ መን ይበሃሉ? ነዛ ትስዕብ ደርፊ ዝደርፍዋ ክልተ ድምፃውያን መነ መን ይበሃሉ? ዓልሉላ ብደቅኺ ኩርዒ መጻእለና ኣብ ገበላ ጽንሒ። ዓልሉላ ብደቅኽን ኩርዑ መጻእለና ኣብ ገበላ ጽንሑ። ምርጫ ኣለኩም። ሀ ሊያ ጎይቶምን ዘማችን፣ ለ ኤልሳ ኪዳነን ተስፋ ህይወትን፣ ሐ ኤፋይፍን ሊያ ባይረን፣ መ ተስፋ ህይወትን ሓጀርን። መ ሙሉእ መልሲ ተስፋ ህይወትን ሓጀርን። ድምፃውያን ተስፋ ህይወት ምስ ስውእቲ ስነ ጥበባዊት ሓጀር ኮይኖም ኣብ ምቅርራብ ናጽነት ይመስለኒ ነዛ ደርፊ ደሪፎማ። ስለዚ ጉጅለ ራእይ ተዓዊታ ኣላ። እስከ ሞራል ባጣቃይት። መቸም ክሰዓር ዝደሊ የለን። ሕረ ይበሉ። ናብ ጉጅለ ድልዋት ንኹሉ ንኸይድ ኣለና። ቅሳነትን ወዲ ዕቑቢትን። A1። ንመግዛእታዊ ወፍሪ ኢትዮጵያ ኣብ ህዝቢ ኤርትራ ዝቃወም ኣስላማይ ክስታናይ ወዲ ኣቶ ብርሃን ቆላ ደጋ። ሰጊድ። ኣታ ደይ ተወዳእና እታ ሙሌ። ዋይ። በታ ሞዩ እንዲና መጺናዮ። ድምፃዊ ኣቶ ብርሃን ሰጊድ ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ኣይተሃቦ ዋጋ ኢሉ ኣብ ግዜ መግዛእቲ ዝደረፋያ። ሕራይ ናብ ጉጅለ ሙና ንኸይድ ኣለና። መንእሰይ ሙሉጌታ ምስ ስነ ጥበባዊት ዓባይ ሓፍትና ናርዶስ ኣለዉ። ሕቶ? A4። ኣቤት? A4። A4። ኣርት ቁፅሪ 4 ማለት እዩ። ትፅቢት ባህጉ ትብል መፅሓፍ ብመን ተደሪሳ? ሀ ተኪኤ በየነ፣ ለ በየነ ሃይለ፣ ሐ መምህር ኣስረስ ተሰማ፣ መ ገነት ስዩም ሽጎም። ኣቶ ኣስረስ ተሰማ። ብኣቶ ኣስረስ ተሰማ ብላሎ መልሲ ብበየነ ሃይለ፣ ነፍስሄር በየነ ሃይለ እዩ ደራሲያ ናይ ትፅቢት ባህጉ ትብል መፅሓፍ። ጋንታ ኣሙና ኣይተዓወተትን። ንቕፅል ኣለና ናብ ጋንታ ዓወት። ጋንታ ዓወት ሽም መሪፆም። A5። ታይታኒክ ትብል ፊልም ህብብቲ ናይ ዓለምና ፊልም ደራሲያ መን ይበሃል? ሀ ጄምስ ካሜሩን፣ ለ ዴቪድ ካሜሩን፣ ሐ ሜል ጊብሰን፣ መ ጆርጆ ኮሎኒ። ጄምስ ካሜሩን። ሙሉእ መልሲ ጄምስ ካሜሩን። ሞራል ባና ሃቦም። እንኳዕ ሓጎሰኩም። ሶልያናን ሳምሶምን። Thank you. ስነ ጥበባውያን ሳምሶም ተኬን ሶልያና ዮሴፍን ክዕወቱ ምስ ጀመሩ ክፋቀሩን ክደፋፈሩን ጀሚሮም ኣለዉ። ጽቡቕ ምጅማር እዩ። ፍስሃ ወርቅነህ ፍሽ ናብ መድረኽ ዕድመ ኣለኹ። እስከ ሞራል ጠቓዒት። ዋ፣ እንታይ ዳ ዓሚፅኩም ድዩ ዝዳንነት? ኣጣቕዑ ባ። ፍሽ ናብ መድረኽ። ቴክኒካል ጌጋ ዲና ክንብላ? ኦሜጋ እንታይ ኢና ንብላ እዚኣ? ናይ ቴክኒክ ጌጋ እዩ እምበር ኣነ ገጣማይ ኣይኮንኩን። ግን ካብ ግጥምታት ናይ ኦሜጋ ስለ ዘድንቖም መብረ እንተኾነካስ ከዕርፈካ ስለ ዝበልኩ እምበር ገጣማይ ኣይኮንኩን። ይቕሬታ። ኣብ በይነይ፣ ኣብ በይንኺ፣ በቃ ንበይንና፣ ቤተሰብ፣ ኣባት ነብሲ ዘይብልና፣ ቤተ ጸሎት ዘይንኸደሉ፣ ዳዊት ዘይንደግመሉ፣ ኣባልጌ ኾንኪ ሓንሳብ ሕቖፍኒ። ፍቕሪ ክዓውለይ እሞ ሽዑ ፍቕረይ ኢልክስ ኣጠምቕኒ። ዋው፣ ፍሽ፣ ኣይጸገብናካን፣ ንቕሬታ ክትምለስ። ፍሽ፣ ኣይወዳእኻን፣ ባዕልኻ ኢኻ ኮፍ ኢልካ። ገጣማይ ኦሜጋ ንኽብሪ ስነ ጥበባዊ ምሳየ ወርቅነህ ፍሽ፣ ኣነስ ናብዚ መድረኽ ምልስ ምልስ እዞም ተዓዘብቲ ከየሰልችዎ እሞ እስኻ ኸኣ ግጠመለይ ኢሉኒ ብኽብሪ ዓዲምዎ። ክብሪ ይሃቦ። ኦሜጋ ኸኣ ስኽፍ ኣይበልካ፣ ገጽካ ነናሻዕ ክንሪኦ ንደሊ ኣለና። ሕራይ ፍሽ፣ ኣብዚ እዛ ግጥሚ ብኸመይ ኢኻ መሪጽካያ? ምናልባት እንታይ ኣሎ ጦብላሕታ ምስ ህይወትካ ዝተኣሳሰር? ኣይፈትውዎን እዮም ብዙሓት ሰባት፣ ንእሽተይ እንተ ኢሎም። ግን ኣጠምቕኒሲ እንታይ ክብል ደልዩ? እቲ ኩርናዕ ናይቲ ሓሳብ ደስ ኢልኒ። ካልኦት ኣንቶይ ከምዚ ቁም ነገር ዘለኒ ሰብ ገይሩ ወሲዱሲ ረእየለይ ኢልኒ። ኣነ ብረኒ ካብኡ ናብኡሲ ስምዒት ሒዙ ወዲ ዕቑቢት የንብቦ ነይሩ ንግጥሙ። ግን ኣብ ኣናብባ ደስ ኣይብለካን እዩ ናይ ወዲ ዕቑቢት፣ ከምዚ ዕሽው ዝበለ ሰብ ወይ ከዓ ከምዚ ገለ ሰብ ዘንብቦ ዘሎ ኮይኑ ይስማዓካ። ኣይ ደስ ኣይበለንን፣ ሕጂ ከይተባላሽወሉ ኢለዮ ሓሲበሲ። እተን ግጥምታት ግን ኩርናዕ ኣለወን፣ ጽባቐ ኣለዎ። እግረ መገድኹም ተንኪፍኩሞ ጸኒሕኩም በየነ ሃይለ። ካሊእ ክጥቀስ ዝግብኦ ጽቡቕ ገጣማይ ከኣ ኢሳያስ ጸጋይ ኣሎ፣ ንሱ ነብሱ መሓሮ። ብዙሓት ዓበይቲ ገጠምቲ ኣለዉ፣ በየነ ሃይለማርያም ኣለዉ፣ ካልኦት ገለ ሃይለ ቢዛን ኣለዉ፣ ብዙሓት። ግን ኦሜጋ ከኣ ሓደ ካብቶም ተስፋ ዘለዎ፣ ኩርናዕ ዘለዎ፣ ፍልስፍና ዘልዕል፣ ቃላቱ ጽፉፋት፣ ሓጸርቲ፣ ደልዮ ሓሳብ ከኣ ብውሑዳት ቃላት ዝገልጽ ሰብ ስለ ዝኾነ የመስግኖ። የቐንየልና ስነ ጥበባዊ ፍስሃየ ወርቅነህ ፍሽ። ብፍቓድ ወይ ከዓ ብመሰረት ፍሽ ዝዓደሞም ክልተ ዓበይቲ ስነ ጥበባውያን ናብ መድረኽ ክንጽውዕ ኢና። ነዊሕ ግዜ ስለ ዝሰርሑ እዞም ስነ ጥበባውያን ብሓንሳብ ከም ከብዲ ኢዶም ጽቡቕ ገይሮም እዮም ዝፋለጡ። ደስ ዝብለካ ከዓ ምስኦም ክትውዕል። እቲ ምስጢር ስነ ጥበብ ናይ ዓድና ወይ ከዓ እቲ መኽሰብ ልዕሊ እቲ ካብ ኢድካ ናብ ኣፍካ ዘይኣኽላ ንኽፈሎ ክፍሊት ኣብኡ ዘሎ ሰሓቕን ወቓዕቓዕን ፍቕርን እዩ ዝምስጠካ። ገለ ካብ ነዊሕ እዋን ብሓደ ምስርሖም ከዓ ብዙሕ ነገር ስለ ዝፋለጡ ንዓና ንተዓዘብትን ጽቡቕ ገይሮም ከዘናግዑና ክኽእሉ እዮም። ካብ ስራሕቶም ወይ ከዓ ካብ ተመክሮም ተበጊሶም። ስነ ጥበባዊ ሳምሶም ተኪኤ ናብ መድረኽ። ስነ ጥበባዊ ሳምሶም ተኪኤ ክገርመኩም ብንእሸይ ከለኹ ኣብታ መስርዕ ብሬን ትብል ናይ መድረኽ ድራማ ዝነበረት ሽዑ ምስ ረኣኹወ ኣነ ንባዕለይ ኣብዚ ናይ ስነ ጥበብ ህይወት ክሳተፍ ተደፋፊኤ። ስነ ጥበባዊ ስምኦን ረድኢ ወዲ ቁስሙ ብኽብሪ ናብ መድረኽ። እዞም ንሪኦም ዘለና ስነ ጥበባውያን ናይ ብሓቂ ኣብ ልቢ ኩሉ ተዓዛባይ ዝኣቱ ሓወልቲ ዝኾነ ስራሕ ዘፍረዩ እዮም። ምናልባት እዚ ስነ ጥበብ ዓድና እዋን ሃልይዎ ብስፍሕ ዝበለ ምስ ሞዮም ንላለየሉ እዋን ክመጽእ ይኽእል እዩ። እንኳዕ ደሓን መጻኹም። ማይክሮፎን ሃበለይ ባ ንኽልቲኦም። እንኳዕ ደሓን ጸናሕኩም። ሕራይ፣ ማይክሮፎን። እንኳዕ ደሓን ጸናሕኩም። ሕራይ፣ ወዲ ቁስሙ። ወዲ ቁስሙ ከይገርመኩም ብዙሕ ሞያ እዩ ዘለዎ። ሓደ እዋን እዩ ተኸታታሊት ፊልም ጅሮም ንሰርሓሉ ዝነበርና እዋን ናይ ኣጋጣሚ ኮይኑ ብሞያ ኣውቲስትነት ምሳና ዝኸደ ሓውና ሓንቲ ጉዳይ ኣጓኒፋቶ ነስመራ ምስ ተመለሰ ወዲ ቁስሙ ኣብ መኪና ባዕሉ ኣውቲስታ ኮይኑ ኣብ መኪና ጸኒሑ ናብ ተዋስኦ፣ ኣብ ተዋስኦ ጸኒሑ ከዓ መሊሱ ናብ መኪና እንዳተሰቕለ ኣዝዩ ብዙሕ ዝኾነ ሞያታት የርእየሉ። ብጣዕሚ ኸዓ የቕንኣካ ማለት እዩ። ወዲ ቁስሙ ምናልባት ስነ ጥበባዊ ወይ ከዓ ደሓን ተዋሳኣይ እንተዘይትኸውን ኔርካስ እንታይ ምኾንካ ኔርካ? ዋላ ሓደ ማለትሲ ናትካ ዕድል እዩ። ኣብ ዝኾነ ይኹን ዓይነት ሞያታት ክትኣቱ ትኽእል ኢኻ። ተዋሳኣይ ዘይኮንኩ ኢለ ከዓ ብዙሕ ክሳይ ይኮንኒ፣ ዋላ ኣብ ካልእ ክሰርሕ ክእል ከም ዝኽእል ዝኣምን እየ። ዋላ ኣብ ዝኾነ ይኹን ዓይነታት እተዋህበኒ ስራሕ ክሰርሕ ይኽእል። ዝኾነ ዓይነት ክትሰርሕ ትኽእል ኢኻ። እዋ። ቀሺ ምዃንካ ነይርካ? ዋላ ንምንባር እንድሕር ኢልካ ሲ፣ ምጻእ በለ፣ እዋ። ቀሺ ኮይንካ ስራሕ በለኒ ይኸውን። ጥራይ ምናልባት ከ ብስነ ጥበብ ዓለም ተዘይትጽንበርሲ፣ ናይ ብሓቂ ቀሺ ምዃንካ ዶ? ኮይንካ እንተ ትነብር ከ መጸበቐልካ ዶ? መብዛሕትኡ ግዜ እኳ ኣብዚ ኣብ ቀሺ ደይኮነስ መብዛሕትኡ ኣብዚ ናይ ሙስሊም፣ እዋ። ዝያዳ ዝነጥፈሉ ቀሺ ኮይነ በቃ። ከዓ ሰሪሐ ይፈልጥን እየ ሓቂ ዘረባ። ሸኽ እንተዝኸውንሲ ኣመና መሸኮረለይ ነይሩ እዩ ዝብል ዘሎ። ምናልባት ኣቃውምኡ ርኢኹም ንፉዕ ኣዛናይ ዶ ምኾነ ነይሩ ንተዓዘብቲ ንገድፎ። ሕራይ ብጻይ ሳምሶም ተኪኤ፣ ተመሳሳሊ ሕቶ ክሓተካ እየ። ህይወትካ ኣብ ስነ ጥበብ እንተዘይተሳትፋ ነይርካስ እንታይ ዓይነት ሞያ ሒዝካ ምሃለኻ? ሕራይ ይቐንየለይ። ሓደ እንታይ ድዩ? እቲ ብፀሓይ ዝበለካ እንዲኻ ትበፅሖ ወይ ድማ ክትኮኖ ዘለካ። ኣነ እንታይ ምኾንኩ ነይረ? መምህርና ተፈቲነ ዝሓለፍኩ ሰብ እየ። ስነ ጥበብ ግን ደሓን ኣይእቶ። ኣላጊሱ ከም ውሕጅ ወሲድኒ። ካልኣይ ካሰላ እየ ምኾንኩ፣ ስራሕ ጫማ፣ ንፉዕ ስራሕ ጫማ እየ ነይረ። ዋው! ሞራል ባእታ፣ ሞራል፣ ሞራል፣ ሞራል። ደሓር ግን ስነ ጥበብ ስዒሩ፣ ከምዛ ትርእዩኒ እቲ ሕመቕ ጸብቕ ይቃለስ ኣለኹ። ሕጂ እውን ክቃለስ እየ። ሞራል ካባኹም የድልየኒ ማለት እዩ። ዋው! ብጣዕሚ ደስ ዘብል እዩ። ከማይ እንተኾይንኩም ብመልስታቶም ይሕጎስ ኣለኹ። ይሕጎስ ኣለኹ ትብል ደርፊ ዘኪርና ክንከውን ንኽእል ኢና። ሕራይ ካብ ተዓዘብቲ፣ ሕቶ ነዞም ክልተ ኣርካናት ስነ ጥበባውያንና ደስ ዝበለኩም ሕቶ ክትሓትዎም ሎም መዓልቲ ኣነ ኣብ ትሕተይ ገይረዮም ኣለኹ። ለይ ክእዝዞም ከዓ መሰልካ እዩ ይብለኒ ኣሎ በዚ ፍሽ። ሕጂ እስከ ካብ ናተይ ፍልይ ዝበለ ሕቶ ክንሓቶም ድልዋት ኣለዉ። ሕራይ ወዲ ዕቑቢት፣ ወዲ ዕቑቢት ኢድ ዊጥ ምባል ኣይቅደመላን እዩ። እቲ ብብዝሒ ማቐዝ ዝሕዞ እኮ እዩ። ኣይኮነን፣ እሱ ኣይኮነን፣ ሳሚ ሓወይ ስለ ዝፈትወካ እዩ። ነታ ናቱ መልሲ ሕዛ ናይ ሕጂ። ኣነ እንታይ እየ ክብለካ ደልየ መስለካ ሳሚ ሓወይ? ካብቶም ዘድንቑኻ ሓደ እንደ በጀካ መሳርሕትኻ ምዃን። ክብረት ሃበለይ። ኣብታ መጀመርታ ተጸዊዕካ ፊልም ዝሰራሕካላስ እንታይ ተሰሚዕካ? ደጋጠመና ኣብ ኩሉ ግዜ ኣብ ኣርት ጸገም ኣሎ። ከቢድ ሓንሳብ ኣጋጥመካ ገለ። ረብርሃም ማሕሙድ ሳልሕ፣ ኣርቲስት እዩ። ካብቶም ደድንቖም ሰባት እዩ። ኣብ ጃንዳ ከለና ምዝንጋዕ ነይርና ናይ ተኽስታይ። ሕጂ ምዝንጋዕ ስለ ዝነበረና እቲ መስተ ኸዓ፣ መስተ ከምዚ ናይ ሃገርና ኣይኮነን እቲ መስተ። ሩዝ፣ ድሙ ድሙ፣ ገለ መለ ገለ ከምኡ ኢታት እዩ። ዝሰተኻ ሰተኻ ኣይትጸግብን ኢኻ። ሕጂ ሓንቲ መዓልቲ እንታይ ንገብር? ሰቲና እንዲና። ሕጂ ኣብቲ ቦታ እቲ ኣትማን ኣለዉ። ኣብ ዛራ እዩ፣ ጃኒ ገለ ዛራ። ዋዕ፣ ስምዓኒ፣ ሕጂ ንዓናይ ንመደቀሲና ኢለዮ። እራራ ድበሃል ኣሎ ቦታ። እምዚ ኣብ ገረብ ኢኻ ትድቅስ። ሓፍ ሓፍ እንዳበልና ከድና ደቂስና። መደቀሲና ምስ ሓዝና ሕጂ ተመን ኣሎ፣ ኣብቲ ግራብሲ ኣሎ። ተጠመትኩ ኣነ ጠልጠል ብል። እምዚ። ዋ፣ ማሕሙድ፣ ተመን ዶ ትርኢ ኣለኻ? እቲ መስተ እንድዩ? ኣይዋ፣ ርኢ ኣለኹ። እዚ ከይነክሰና ምንቅስቃስ የለን። ሕራይ ጠጠው ኢልና። እዚኣ ምልእ ዳርጋ ኸይዳ ወጊሓ ከብዳ ኣድጊ ኮይና። እንታ እንታይ ደኣ እዩ ዝግበሮ? ኣይትንቀሳቐስ። ሚፊኒት ከምዚ ተልካ ጨብ ዓይንኻ። ኣይዋ፣ ወጊሓትና መቸም። ደሓር ወጊሕልና፣ እስኪ ንረኣዮ ኢልናስ፣ ተረኣናየስ ላቺ ናይ ኣምሓራ። ጠልጠል ብል። ሞራል ባ፣ ጠቓዒት፣ ጠቓዒት፣ ጠቓዒት። ዋው፣ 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 ጽቡቕ ሕክያ። ብጻይ ሳምሶም ተኬ፣ እታ ወዲ ዕቑይት ዝሓተተካ ሕቶ ሓቲትካ፣ ካልእ ክንእዘካ ኢና። ዘንጊዐያ ጸኒሐ፣ እስከ ድገመለይ እታ ሕቶ፣ ሶሪ። ናይ መጀመርያ ፊልም ክትሰርሕ ምስ ተጸዋዕካስ ኣብ ህይወትካ ዝተሰማዓካ ሓጎስ? እወ፣ እንታይ ድዩ፣ ሓደ እቲ ኣጀማምራ ኣቐድም ኣቢልካ ካብ ኤሌመንታሪ ስለ ዝኾነ ብዙሕ ተዘክሮታት ክህልዎ ይኽእል። ዳሕራይ ኣብቲ ሻብዓይ ሻሙናይ ክፍሊ ምስ በጻሕኩ ስታይ ዝገበርክዎ እንድዩ። ኣጣጢሐ ደኣ ትኾት ሙያ ከቢድ እዩ። ካብ ተዘክሮታት ሕጂ ማዕረ ክንደይ እቲ ድሌታት ሃልዩሲ፣ ድሌታት ተሎ ኸኣ ተቐባልነት ከኣ ብኡ መጠን ማለት እዩ። ፊልም ነይራሃልና ናይ 3 ሰዓት ትረኣይ፣ ሓውሲ ናይ ኮሜዲ ባህሪ ዘለዋ እያ። ንኽገርመኩም እታ ድርሰታ ግን ሓንቲ ፊልም እያ። 3 ሰዓት ግን ትረኣይ። ሕጂ ናይ መን ሓይሊ እዩ እዚ? ናይ ንጉሰ ዝበሃል መምህር ነይርና። ናቱ ሓይሊ ኮይኑ እቲ ተቐባልነት ከም ዝብለኩም። ሕጂ ኣብ ክላስ ከምኡ እዚ ክላስ ኣክቲቪቲ ንፉዕ ስለ ዝነበርኩ፣ ብኡ መጠን ኣነ ተተቐቢለ ተተቐቢለ ንዑ ከዕግቦ ከለኹ ተሰማዓኒ ሓጎስ፣ እቲ ናቱ ሞራል ምስ ሃበኒ፣ ካብኡ ቀጺለ እቲ ምትብባዕን ገለ ረኺበዮ። ተሓጎስክላ መዓልቲ እሳ እያ። ካልእ፣ ታንክ ዩ፣ ታንክ ዩ። ንሕና ኸ ተሓጒስና። ናይ ብሓቂ ወዲ ቅስሙ ቅድሚ ምእታውካ ሓንቲ ነገር ክእዘካ። ሕራይ። ናይ ሓንቲ እንታይ ኢኻ ኢልካኒ ፊሽ? ሕራይ ቅድሚ ናብታ ትእዛዝ፣ ወዲ ቅስሙ ሚዛንካ ክንደይ እዩ? ካብ ሜዳ ካብ ድወፅእ ረጒደ ኣይፈልጥ፣ ቀጢነ ኣይፈልጥ። ካብ 53 4 መን ሕለፍ ኢሉኒ እዩ። እታ መሸማዕሲ ዳርጋ ተዓብየኒ እያ ንዓይ። መሸማዕሲ ዳርጋ ሚዛን እያ ናተይ። ግን ኣይጎድል። ቃጥዓ። ዋላ እንተጠዓመኒ ካብዚኣ ቦታ፣ ካብዛ ዘለኹዋ ስታይሲ ኣይቅይርኒ። ክትውስኽ ከ ትደሊ ዶ? ሕማም እንድዩ ገሊኡ ደም ሽኮር ገለ መለ ገለ ከይትመጽእ ሲ እዚኣ ኣይጽብቕትን እያ። ምንቅስቓስ ክኸፍኣኒ እዩ። ሕራይ በል ቅድሚ ምውጻእካ ናይ ሓንቲ ጽልልቲ ሰበይቲ ጠባይ። ኣይ፣ ምሽ ዶ? ኣልግሰለይ፣ ርሓቐለይ እስካ፣ በጃኻ ኢለካ፣ ነገር ከይተምጽእ ከምዚ ዓይነት ዘረባታት ኣይፈቱን እየ። ዋው፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ወዲ ቅስሙ። ሓንቲ ጥዕይቲ ሰበይቲ ኮይናስ ሰብኣያ ጠቕ ዘበላ ኣስቤዛ ዘየምጽእ። ስማዕ እስኪ እስኻ። ሓቅኻ። ጭትም ኢለ ቡነይ ቀይደ ኣፍሊሐ እንዳተጸበኳስ ንስኻ ዙረት ተራእየካ። ሙሉእ መዓልቲ ደሓን ክንረአ ኢና። ትፈትሓኒ ዲኻ ኣይትፈትሓኒ? እወ። ምስ መን ደየ? ነጊረናኒ እየን። ነጊርኒ ኢኻ ትምሳኻ ትኸይድ ዘሎ። ኮቶ እዚኣ ቀሚሸይ እዚኣስ ደሓን ክንረአ ኢና። ስድራይ ኣምጺኤ፣ ስድራይ ኣምጺኤ፣ ኣነ ሰብ ኣለውኒ። ብኽብርተይ መጺኤካ፣ ብኽብርተይ ካ ተፋንወኒ። ዋው፣ ዋው፣ ብጣዕሚ ኣዝዩ ደስ ዘብል ከም ሽሙ ፍልፍል ሾው ፈልፋሊ ምርኢት እዩ ዘሎ። ብጻይ ሳምሶም፣ ይቕሬታ ደኺምኩም ኣለኹም፣ ከዕርፈኩም እየ። ቅድሚ ናብ ኮፍ መበሊኹም ምኻድኩም፣ ሓደ ብውላዱ ጠቕ ዝበለ ሰብኣይ፣ እቲ ውላዱሲ የዕሩኽ እንዳቀያየረ ደቂ ኣንስትዮ፣ ነቲ ሓንቲ የጥንሳ፣ ነቲ ሓንቲ የሕርሳ፣ ነቲ ሓንቲ የፋንዋ፣ ጠቕ ዝበለ ሰብኣይ ምስ ወዱ ክቋየቕ ከሎ እንታይ እንዳበለ ቋየቑ ክኸውን? ሓቅኻ ተራእይካ እኮ እዩ። ኣነ ሓድጎ ኣነ ግን ቀዳድ ስረ ለቂበ እየ ብዝጥሕካ። አ? ንስኻ የማን ጸጋም ክትብል ቦርኮ። ጠጥዑሙ ጸለ ደኣ ኣሎ ድዩ? ቃል ኪዳንካ ክብሪታ ሎቕማጽ ፊለዲካ ኣነ። ንዓኻ እኮ እየ። ማለዴቲ። ድሕሪ ሕጂ ደግም ባይብያ ክብለካ እየ። ባይብያ! Thank you, thank you, thank you, thank you። ንበሩልና፣ ክበሩልና፣ ኮፍ በሉ፣ የቐንየልና። ብልክዕ ምስጢር ናይ ሓደ ስነ ጥበባዊ ኸኣ እዚ እዩ። ሃንደበት ኣብ ልቡ ዘይነበረ ሕቶ ዱብ መሰበልካሉ ከመይ ገይሩ ይመስል? ግን እዚ ተዋስኦሲ ሓደ ሓደ ግዜ ሽግር የምጻልካ እዩ። ምናልባት ኣብዘን ቁሩብ ቅልቅል ቅልቅል ኢለየን ዘለኹ ናይ ስክሪን ስራሕቲ ሲ ከም ተዋሳኣይ ግዲ ተቖጺረ ኮይነ ሰብ ከም ተዋሳኣይ ክሓስበኒ ጀሚሩ። ኣነ ግን ይርስዖ። ሕጂ ሃንደበት ብፍቕሪ ናይ ሓንቲ ጓል ኣንስተይቲ ጠረቅ ትብል እሞ ተገዲስካ እንዳሓተትካያ ከለኻስ፣ እዋእ፣ ትዋሳእ ዲኻ ዘለኻ? ከምኣ ትብል ፖርሽን ድያ ተዋሂባትካ? እስኹም ኣበይ ትእመኑ? ካሜራ እኳ ትህሉ ብድሕሪየይ ገዲፈና ካባው ብላ። እዋእ፣ እዚ ሞያናሲ ሓደ ሓደ ግዜ ከፋቕረካ ዝሓሰብካዮስ የባእሰካ። ስለዚ ተዋሳኣይ ማለት ምምሳል ማለት እዩ። ብልክዕ ከኣ መሲሎም ጸኒሖም። የቐንየልና፣ ክብሪ ይሃበልና። Thank you። ዝኸበርኩም ተኸታተልትና፣ በዚ ነቕርቦ ዘለና መደብ ተዓግቡ ክትህልዉ ተስፋ ንገብር። ዕግበትና ኣባኹም እዩ፣ ካባኹም ናባኹም። ናትና ዕግበት ናትኩም ሓጎስን ትምህርቲ ምቕሳምን እዩ። ናብቲ ዝቕጽል ዙርያ ሕቶና ንኸይድ ኣለና። ኩላትና ኣለና ዶ? ተዳሊና ኣለና?